ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእይቶ ግደፍለይ ክቡራት ተዓዘብትና ንሎሚ ድማ ኣስፋ ሓቢልና ብዛዕባ እተን ፍሉያት መዓልትታት ኣብ ዓለም ፀብለል ከብላና ዝኽኣላ ናይ መድረኽ ዓወታትን ምዕዋት ቀጠልያ ማልያን ዝትንትን መደብ ሒዘልኩም መፂእ ኣለኹ። እዛ ቻነል ሓዳሽ ስለ ዝኾነ ሸር ላይክ ሳብስክራይብ ብምግባር ምክትታልኩም ጀምሩ። ሶኒ 1 ሓምለ 2024 ፍልይቲ መዓልቲ ኣብ ኤርትራ ዓመታዊ ፅምብል ክግበረላ ዘለዎ መዓልቲ እታ መዓልቲ ሶኒ 1 ሓምለ እያ ዝነበረት። ነቶም ካብ ኮረሾም ከይተስኡ ዝቐነዩ ቮላችስታታት ድሕሪ 2 መድረኻት ንዕኦም ትጥዕም መድረኽ ሰዓት ሓልያ ኣኺላ። ኩሉ ኣፍቃሪ ቅድድም ብሽክለታ ነዛ መድረኽ ነቲ ናይ ዓሚ ብዝተፈልየ ብሉፅ ብቕዓት ቀጠልያ ማልያ ዝወሰደ ያስፐር ፊሊፕሰን ክዕወተላ ፋቮራይት ገይርዋ ኣትዩ። ኣዴኻ ከም ዝለኣኸተካ ዘይኮነ ዕዳጋ ከም ዝፀንሐካዮ ከም ዝበሃል ጸሊም ኣልማዝ ኤርትራዊ ቢንያም ግርማይ ብርቱዕ እስካቶ ብምግባር ካብ ድሕሪት ተበጊሱ ነቶም ቅድሚኡ ዝነበሩ ኣርኖ ዲለ ፈርናንዶ ጋቬራን ነቲ ኮመንታተር ኣትዩሉ ዝፅውዖ ዝነበረ ማድስ ፔደርሰን ብዝኣመን እስካቶ ወፂኡ ዕውት ሳልሳይ መድረኽ ብምዃን ብዙሓት ሓደሽቲ ታሪክ ገንፂሉ። 1 ሓምለ 2024 ፍልይቲ መዓልቲ ኣብ ኤርትራ ዓመታዊ ፅምብል ክግበረላ ዘለዎ መዓልቲ እያ። ቀዳማይ ጸሊም ኣፍሪቃዊ ተቀዳዳማይ ኣብ ዙር ፈረንሳ መድረኽ ዝተዓወተ ኤርትራ ንመጀመርታ ግዜ ብመንገዲ ቢኒ ኣብ ቱር ደ ፍራንስ ዓወት ኣመዝጊባ። ኣፍሪቃ ብመገዲ ኤርትራ ኣብ ዙር ፈረንሳ ቀዳማይ ናይ መድረኽ ዓወት ኣመዝጊባ። ክለብ ኢንተር ማርች ኣብ ታሪክ ፈላማ ዓወት ዙር ፈረንሳ ብኤርትራዊ ተቀዳዳማይ ተጓናፂፋ። ዕልል በሉ ደቂ ኤረይ ንክትሓልሞ ዝኸብል ዓወት ኣብ ዝለዓለ ውድድር ቱር ደ ፍራንስ ብቢኒ ተጋሂዱ። ኤርትራዊ ተቀዳዳማይ ቢንያም ግርማይ ኣብ ዙር ፈረንሳ መድረኽ ተዓዊቱ ደጊመ ደጋጊመ ምፅጋብ ዝሰኣንኮ ሓቂ ቢኒ ዘግሬት ሄሮ ኪንግ ኦፍ ኣፍሪካ ንኩሉ ኤርትራዊ ኣብ ዘሎ ሃልዩ እዛ መዓልቲ ክትክበርን ክዝመረላን ዘለዋ መዓልቲ ምዃና ከነዘኻኽር ንደሊ። 1 ሓምለ 2024 ኤርትራዊት መዓልቲ ኮይና ክዝከር እያ። ኣብቲ ርእሲ ኩሎም ውድድራት ቅድድም ብሽክለታ ነጊስና። ታንክስ ቢኒ ደጊምና ደጋጊምና ንመስግነካ። ኤርትራ ኣብ ዓለም ጨቢጣቶ ግቡእ ክብራ። ድሕሪ ዓወቱ ቢኒ ኣብ ዝሃቦ ጋዜጣዊ መግለፂ ካብታ ብሽክለታ ጀመርኩላ መዓልቲ ሕልመይ እዙይ ነይሩ። ሎሚ ብዙሕ ተቀዳደምቲ ሒዛ ንዝኣተወት ጉጅለ ረቲዐ ነዚ ዓወት ብምዝጋበይ ንኣምላኽ የመስግን። እቲ ዓወት ንገርበ ድዩ ተሓሲቡ ነይሩ። ኩነታት ተዓዚበ ወሲደዮ። ጋንታና መጀመርያ ዓወት ኣመዝጊባ ንዓይ እውን ኣካል ዙር ፈረንሳ ገይሩና ኣሎ። ንዓይ ንሃገረይ ንኣህጉር ኣፍሪቃ ንኩሉ ሓድሽ ታሪክ እዩ ንጋንታ የመስግን ዝብል ይርከቦ። ቀዳም 6 ሓምለ 2024 ቢንያም ግርማይ ንዙር ፈረንሳ ኤርትራ ኣጭኒዎ ካልኣይቲ ናይ መድረኽ ዓወቱ። ቀዳም 6 ሓምለ 2024 ሻሙናይ መድረኽ ብማእኸላይ ዓቐብ ክግለጽ ዝኽእል ነዊሕና ረብራብን ስለ ዝነበረ ንሃዲሞም ዝወፁ ተቀዳደምቲ ትጥዕም መድረኽ እያ ነይራ። ነዚ ኩሉ ሓሊፋ ዓባይ ጉጅለ ተኣኪባ ናብ ናይ መወዳእታ መድረኽ ተበፂሓ ንቮላችስታታት ብቐዳምነት ክዕወቱላ ዝኽእሉ እያ ነይራ። ከምቲ ዝበልዎ ከዓ ዓባይ ጉጅለ ተኣኪባ ናብ ናይ መወዳእታ ኪሎሜትራት ናብ ሕንፃት ኣብ ዝመፅሉ ዝነበሩ ካብ ቢና ዓብ ውፅኢት ተፀቢና ከም ትፅቢትና ድማ ሓሳብ ልብና ኣስሚሩልና። ሓበን ኤርትራ ኮኸብ ኣፍሪቃ ቢንያም ግርማይ ካብ ብሽክለቱ ተስዮ ሓፍኮፍ ምስ ጀመረ ኣብ ጎድኑ እቲ መወዳድርቲ ኣልቦ እናተባህለ ዝግለጽ ቤልጅማዊ ያስፐር ፊሊፕሰን ማዕረ ማዕሪኡ ብምትንሳእ ቀዲምዎ ሕንፃፅ ረጊፁ እናተባህለ ከሎ ቢኒ ግን እዛ መድረኽ እውን ናተያ ዝብል ዘሎ ንክመስል ካብ ድሕሪት ብዝረገፆ ንፊሊፕሰን ካብ ቅድማ ዓይኒ መንጢዱ ንሻሙናይ መድረኽ ናቱ ገይርዋ። ቢኒ ንዕኡን ንሃገሩን ኣህጉርን ኣብ ሰማያት ከም ተንሳፍፍ ገይርዋ። ከምዚ ኣይተረኣየን ጸሊም ሉል ዝወዳደሮ ሲኢኑ ንሻሙናይ መድረኽ ብብሉፅ ቦላታት ዓዊቱሉ። ናይ ብሓቂ ሓድሽ ኤርትራዊ ንጉስ ናብ ዓለም ተቐልቂሉ። ቀዳማይ ሓጎስና ከይወዳእና ደጊሙና። ዙር ፈረንሳ ድዩ ዙር ኤርትራ ክሳብ ምርዳእ ዝኣብየና ገይሩና። ሕልሚ ድዩ ጋህዲ ኣዒንተይ ከኣምና ክሳብ ዝፅገማ ገይርዎን። ደጊመ ደጋጊመ ክፀግቦ ዘይክእል ዓወታት ኣምፂለይ ከምዚ ዝበለ ሓጎስ የለን። ሓበን ሃገር ሓበን ኣፍሪቃ ጸሊም ሉል ቢንያም ግርማይ ንዙር ፈረንሳ ኤርትራ ኣጭኒዎ። ካልኣይ ናይ መድረኽ ዓወት ንቢንያም፣ ካልኣይ ናይ መድረኽ ዓወት ንኤርትራ፣ ካልኣይ ናይ መድረኽ ዓወት ንኣፍሪቃ፣ ካልኣይ ናይ መድረኽ ዓወት ንኢንተር ማርች። ኣፍሪቃ ብኤርትራ ተመሪሓ ኣብ ቅድድም ብሽክለታ ዓለም ነጊሳ። ፊሊፕሰን ብቢንያም ኢዱ ሂቡ ናይ ዓሚ ክብሮ ኣሜን ኢሉ ኣረኪብዎ። ጋዜጠኛ ኣይትሳዕረኒ ኢኻ ኢሉ ምስ ሓተቶ ነቦይ ነደይ ከመስግን ይደሊ። ኣባይ እምነቶም ልዑል ስለ ዝነበረ እየ ኣብ ዝበፂሐ ደይብካ ትውዳእ ብምንባራ እግረይ ፅቡቕ ይስምዓኒ ስለ ዝነበረ ተኣማሚነ እየ ገይረ። ናይ ጋንታ ስራሕ ሓያል ነይሩ እንታይ እሞ ክብል እየ ድሕሪ ዚ ሕልመይ ተወዲኡ ክብል ይኽእል ኢሉ።
ክብርነተን ከይተሓለላ ከምዚኦም ዓይነታት ተቐዳደምቲ ዘፍርያ ዘለዋ ስድራ ቤታት 11 ሓምለ 2024 ሃትሪክ ብወዲ ግርማይ ቢንያም ግርማይ ዕዉት መበል 12 መድረክ ኮይኑ ሶሉስ 11 ሓምለ መበል 12 መድረክ 203 ኪሎ ሜትር ትሽፍን ብወላታ ክትውዳእ ልዑል ተኽእሎ ዘለዋ መድረክ እያ ነይራ። እዛ መድረክ ተበጊሳ 110 ኪሎ ሜትር ኣቢላ ምስ ተጓዕዘት ናይ ማእኸል ውድድር ቦላታ ከተካይድ እያ። ዝሃደሙ ተቐዳድምቲ ተዘይስዒሮም ኣብ መንጎ ቢንያምን ፊሊፕሰንን ምውራድን ምድያብን ነጥቢ ክትፈጥር እያ። ቀዳሞት 135 ኪሎ ሜትር ካብቲ 203 ኪሎ ሜትር እየን ኣብ ምድያብን ምውራድን ክጸምድኦም ካብኡ ናብ ሕንጻት ኣብ ዘሎ ኣስታት 70 ኪሎ ሜትር ግን ጎላጉል እዩ። ስለዚ ድማ እዛ መድረክ ኣብ ታሪክ 2 ግዜ ጥራይ ብ1996 ከምኡውን 2000 ዓመተ ምህረት ብመጥቃዕቲ ተወዲኣ ዝተረፈ ኩሉ ግን ብቮላታ እዩ ነይሩ። ከምቲ ኣብ ማዕከናት ዜና ክግለጽ ዝወዓለ ቮላቺስታታት ተኣኪቦም ናብ ሕንጻት በጺሖም ወናኒ ቀጠልያ ማልያ ሓበን ኤርትራ ኮኸብ ኣፍሪቃ ቢንያም ግርማይ ግን ካብቶም ንኽዕወቱላ ኣብ ቅድሚት ስካቶ ዝገብሩ ዝነበሩ ቮላቺስታታት ኣይነበረን። ብዘገርም ሽኳ ድማ ካብ ማእከሎም ሰንጢቑ ብምውፃእ ንቫን ኣርት ፓስካል ኣክረማንን ፊሊፕሰንን ቀዲሙ ዕዉት መበል 12 መድረክ ኮይኑ ቢንያም ግርማይ ተዓዋት መበል 12 መድረክ ዙር ፈረንሳ ኮይኑ ሃትሪክ ብወዲ ግርማይ ሓፍ ንዝበለ ኮፍ በል ዝብል ጎብለል ኣፍሪቃ ንኤውሮጳ ተቆጻጺሩ መንሞ ቅድሙ ናብ ሕንጻት ዘይተበገሰ ኣብ ምውዳእ ግን ኩላ ድሕሪኡ ቀጠልያ ማልያ ብርግጽ ተዋሒሳያ ሕጂ ካብ ዝለመደቶ ምዕራባዊ ዓለም ናብ ኣህጉር ኣፍሪቃ ምምጻእ ናይ ግዜ ሕቶ ጥራይ እዩ። 3 ግዜ ኣብ ዙር ፈረንሳ ኣብ ሓደ ውድድር ክትዕወትን ሃትሪክ ክሰርሕን እሞ ድማ ጸሊም ተቐዳዳማይ ኮንካ ታሪክ ተሰሪሑ ተደጊሙን ተሰሊሱን ኣሎ። ማስተር ቮላታ ኮንካ ዝብል ሕቶ ምስ ቀረበሉ ቢንያም ብመጀመርታ ነዚ ሓይሊ ዝሃበኒ ፈጣሪ የመስግን፣ ጋንታ የመስግን ዓቢ ስራሕ ፈጺማ ንጋንታይ ጽቡቕ ከም ዘለኹ ብሬድዮ ነጊሮዮም ካብዚ ንድሓር ብዛዕባ ስፕሪንት ሓሲበ ክሰርሕ እየ ዝሓለፈ 2 ዓመታት ብዙሕ ውረድ ደይብ ገጢሙኒ ሎሚ ዓመት ግን ብዙሕ ነገራት የለዊጠ ቀሪበ ኣብ ቮላታ ወዲ ጋንታይ 50 ደረጃ ኣስጊሩ ናብ ሳልሳይ ኣምፂኒ ዓቢ ስራሕ ኢና ፈጺምና ኢሉ እንቋዕ ሓጎሰና ደቂ ኤረይ ሳይክሊንግ ኒውስ ኣብ ገጻታ ዘ ኒው ስፕሪንት ቦስ እቲ ሓድሽ ናይ ቮላታ ሓለቓ ክትብል ኣብ ገጻታ ስፊራቶ ቢንያም ንኻልኣይ መዓልቲ ኣብ መድረክ ድሕሪ ምድያቡ ኣብ ዝሃቦ መግለጺ ቀጠልያ ማልያ ሙሳድ ዕላማ እዩ ዙር ክጅምር ከሎ ቀጠልያ ማልያ ዕላማ የነበረን ሕጂ ግን 100% ዕላማ ገይረ ክሰርሐላ እየ ኢሉ ቢንያም ግርማይን ኤርትራን ኣብ ዙር ፈረንሳ ቀጠልያ ማልያ ብምዕዋት ኣብ ታሪክ 111 ዓመታት ዘቁፀረ ርእሰ ኩሎም ውድድራት ቅድድም ብሽክለታ ሓድሽ ዘይተበጽሐ ታሪክ ገንፂሎም ቢንያም ግርማይ ብ387 ነጥቢ ተዓዋቲ ቀጠልያ ማልያ ኣብቲ ርእሲ ኩሎም ውድድራት ቱር ደ ፍራንስ ኮይኑ ኣብ 5ይ መድረክ ተሻዓይ ተርታ ብምሓዝ ብ102 ነጥቢ ኣብ ታሪክ ዙር ፈረንሳ ቀዳማይ ጸሊም ኣፍሪቃዊ ተቐዳዳማይ ቀጠልያ ማልያ ዝለበሰ ኮይኑ ድሕሪ እታ ንኤርትራውያንን ኣፍሪቃውያንን ብሓፈሻ ኣብ ጠፈር ከንሳፍፉ ዝገበረት ናይ መድረክ ዓወት እታ ካልእ ረዛን መዓልቲ ኣብ ታሪክ ኤርትራን ኣህጉራን በቲ ጸሊም ሉሉን ሓበን ኣማኢት ሚልዮናት ኣህዛብ ቢንያም ግርማይ ካብታ መዓልቲ ጀሚሩ ድማ ክሳብ ዛ መበል 21 መድረክ ካብ ዝባኑ ከየልዓለ ብገፊሕ ፍልይ ንዓሶ 6 መዓልታት ኣከታቲሉ ብጥንቃቕን ብሓያል ታክቲክስን ተዓዋቲ ቀጠልያ ማልያ ዙር ፈረንሳ 2024 ኮይኑ ንኤርትራውያንን ኣፍሪቃውያንን እንቋዕ ሓጎሰኩም ዮሃና እቲ ንዓና ዘይምልከተና ጌርና ንወስዶ ዝነበርና ዓወታት መጀመርታ ጥዒምናዮ ካልኣይ ግዜ ደጊምናዮ ሃትሪክ ብምስራሕ ከዓ ሰሊስናዮ ውፅኢት ናይዚ ኩሉ ከዓ ነታ ዝበለፀት ናይ ቮላታ ማልያ ወሲድናያ ደጊመ ደጋጊመ ዮሃና ሓበን ሃገር ኮኸብ ኣፍሪቃ ቢኒ ኣኽሪዕኻና ኢኻ እሞ ምስጋናና ወሰን የብሉን ካብ ሕጂ ንኔው ከም ነቢት እንዳሓደርካ ኣብ ዓለም ሙሉእ ክትምቅር ኢኻ ቅድድም ብሽክለታ ኤርትራ ፈለማ ካብ ሃገሩ ወፂኡ ኣብ ኣህጉሩ ሕጂ ድማ ኣብ ዓለም ኣመስኪሩ ታሪክ ክሰርሕ ተወሊዱ ስሩሕ ድማ ብዓወዛዚሙ እንቋዕ ሓጎሰካ ንስድራይ ንበዓልቲ ቤተይ ንኩሎም ኤርትራውያን ከምኡውን ኣፍሪቃውያን ከመስግኖም ይደሊ ክንሕበን ኣለና ሕጂ ኣካል ናይቶም ዓበይቲ ውድድራት ኢና ሞመንትና እዩ ጊዜና እዩ ንመላእ ጋንታ እንቋዕ ሓጎሰና ክብል ደሊ ምክንያቱ ክሳብ ሕጂ ኣብ ዙር ፈረንሳ ዓወት ስለ ዘይረኸብናሉ ሕጂ ግን ሞመንትና እዩ ኣነ ድማ ልዕሊ ዓቐን ሕጉስ እየ እዚ ዓወት ንኩሎም ኣፍሪቃውያን እዩ ክብል ቢንያም ግርማይ ኣብ ዝዓበየ ዓወቱ ገሊጹ ሻምፒዮን ኤርትራ ካብ ምዃን ቱር ደ ፍራንስ ምዕዋት ይቐልል ዝበለ ቢንያም ግርማይ ሓቅነቱ ኣብ ምድሪ ኣርኢና ክቡራት ተዓዘብትና ኣብ ቦታ ርኢተ ካብ ዝተጻሕፈት ኣንቢበልኩም ክፋነወኩም እየ እዛ ቻነል ሓዳሽ ስለ ዝኾነት ናብ ካልኦት ክትበጽሕ ሸር ንግበራ ክሳብ ብኻልእ ትሕዝቶ ዝምለሰኩም ነዛ ጽሕፍቲ ኣንቢበ ክፋነወኩም እየ ሰላም ወሰናይ
ኤርትራ ኣበይ ኣላ ኢሎም ንዝሓተቱኒ ሰባት ንሃገረይ ኣብ ዘላቶን ክገልጸሎም ምርዳእ እዮም ዝኣምኑ ነይሮም። ንኸረድኦም ከዓ ብዙሕ ይፅዕር ነይረ። ጎረቤት ኢትዮጵያ ወይ ጎረቤት የመን ቀይሕ ባሕሪ ክትፈልጥዎ ዶ እየ ዝብሎም ነይረ። ሕጂ ሙሉእ ብሙሉእ መልሲ ረኺበ። ኣነ ወዲ ዓዱ ንቢንያም ግርማይ እየ። ናይ ብሓቂ ንኤርትራን ኣፍሪቃን ኣብ ዓለም ዓቢ ተፈላጥነት ዝናን ኣጥርዩለን።